ቤት ጽሕፈት ምድላው ሓደጋ ሽወደን ቀዳምነት ምርመራ ኮሮና ንዝወሃቦም ወገናት ብቕደም ተኸተል ዝገልጽ ወግዓዊ ሊስታ ገይሩ ኣሎ። ንኣተሓሕዛ ምክልኻል ኮቪድ-19 ዝግምግም ኮሚሽን ኣብ ምቋም ፖለቲካዊ ሰልፍታት ሽወደን ፍልልያት ዓቢ ምዃኑ ክፍለጥ ተኻኢሉ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ሎሚ 20 ግንቦት 2020 እዩ። ንሎሚ ዝተዳለዉ ዜናታት ከቕርበልኩም እየ። ገለ ካብ ናይ ሎሚ ተዳልዮም ዘለዉ ዜናታት ኣርእስታቶም ክሰምዑ ጸኒሕኩም፣ ናብ ዝርዝር ክመርሓኩም እየ። ሰናይ ምክትታል። ቤት ጽሕፈት ምድላው እዋን ሓደጋ ኤምቢሲ ንምርመራ ቫይረስ ኮሮና ቀዳምነት ዝወሃቦም ኣካላት ሕብረተሰብ ኣየኖት ምዃኖም ወግዓዊ ከም ዝገበረ ክፍለጥ ተኻኢሉ። ብመሰረት እቲ በዓል መዚ፣ ልዕሊ ኩሉ ቀዳምነት ተዋሂብዎም ምርመራ ክግበረሎም ተሓሲቦም ዘለዉ ምስ ልዑል ሕዱር ሕማም ዝነብሩ ሰባት፣ ኣብ ተኣፋፊ ዕድመን ጥዕናን ዘለዉ ወይ ከኣ ሪስክ ግሩፕ ተባሂሎም ዝጽውዑ ኣካላት ሕብረተሰብ ብቐዳምነት ደረጃ፣ ብኻልኣይ ደረጃ ዝተሰርዑ ከኣ ኩሎም ሰራሕተኛታት ሕክምናን ኣብያተ ክንክንን፣ ብሳልሳይ ደረጃ ከኣ ኣገደስቲ ወሃቢ ኣገልግሎት ዝሰርሑ ሰራሕተኛታት ማለት ከም ፖሊስ፣ መጥፋእቲ ሓዊ፣ ምዕዳል ማይን ኤሌክትሪክን ዝኣመሳሰሉ ከም ዝኾነ እቲ መግለጺ ኣመልኪቱ። ጠቕላላ ብዝሒ ናይዚኦም ብጠቕላላ ዝተጠቕሱ ካብ 150,000 ስጋዕ 200,000 ከም ዝበጽሕ እውን እቲ በዓል መዚ ብዝዘርግሖ ዜና ኣረዲኡ። ፖለቲካዊ ሰልፍታት ሽወደን ንኣተሓሕዛ ለበዳ ኮቪድ-19 ኣብ ሽወደን ዝግምግም ኮሚስን ንምቋም ኣብ ዝቐረበ ርእይቶ ኣብ ሓባራዊ ስምምዕ ከም ዘይበጽሓ ክፍለጥ ተኻኢሉ ኣሎ። እተን ሰልፍታት ለበዳ ኮሮና ካብ ዝኽሰት ንደሓር ሽወደን ከም ሃገር ዝወሰደቶ ግብረ መልስን ዘካየደቶ ናይ ምክልኻል ፖሊስን ኣብ ዝምልከቱን ካልኦት ሕቶታትን ብምልዓል ገምጋም ዝገብር ኮሚስዮን ለበዳ ኮሮና ብዝብል ስያመ ንኽቐውም ብክልተ ሰልፍታት ምሉእ ደገፍ ብምርካብ ዝተሳለጠ ኮይኑ፣ ሰልፊ ሞደራት ነቲ ርእይቶ ከም ዘቕረበ ክፍለጥ ተኻኢሉ። ብወገን መንግስትን ካልኦት ፖለቲካዊ ሰልፍታትን ግን ምቋም ኮሚሽንን ቫይረስ ኮሮና ዘይጽላእ እኳ እንተኾነ፣ ሕጂ ግን እዋኑ ከም ዘይኮነን ገና ኣብ ምምካት ዘይተወደአ ለበዳ እንዳሃለና እንከለና ከምዚ ዝኣመሰለ ውሳነ ምሕላፍ ግጉይ ስእሊ ኣብ ርእሲ ምሃቡ ንኣሳልጦ ስራሓውቲ ምክልኻል ቫይረስ ኮሮና ኣብ መዕለቢ ኣየብጽሕን እዩ ብምባል ይምጉቱ ኣለዉ። ማእከላይ ኣፍሪቃዊት ሃገር ብሩንዲ ኣብዚ ተኣፋፊ እዋን ለበዳ ኮቪድ-19 ባይቶኣውን ሃገራውን ምርጫ ሎሚ ከም ዘካየደት ካብ ብሩንዲ ዝተረኽበ ሓበሬታ ኣመልኪቱ። ኣብ ስልጣን ዘሎ ሰልፍን ተቃወምቱን ኣብዚ ናይ ሎሚ ምርጫ ከም ዝተሳተፉን እቲ ኣብ ስልጣን ዘሎ መራሒ ግን ብሰንኪ ዝተገብረሉ ጸቕጢ ካብታ ሰራዊት ናይታ ሃገር ናብ ውድድር ከም ዘይቀረበ ይግለጽ። 11 ሚልዮን ህዝቢ ዘለዋ ብሩንዲ ኣብ እዋን ኮቪድ-19 ኣብ ዓለም ኣብ ዝስፋሕፍሓሉ ዘሎ እዋን ሃገራዊ ምርጫ ካብ ዘካየዳ ውሑዳት ሃገራት ሓንቲ ምዃና ይፍለጥ። ብመሰረት መንግስታዊ ሓበሬታ ኣብታ ሃገር 40 ዝኣኽሉ ሰባት ብኮቪድ-19 ከም ዝተለኽፉን ሓደ ሰብ ከኣ በቲ ቫይረስ ከም ዝሞተ እኳ እንተተገልጸ፣ ተቃወምቲ ወገናት ግን መንግስቲ ነቲ ሓቀኛ ቁጽሪ ዝተለኽፉን ዝሞቱን ይነግር የሎን በሃልቲ ምዃኖም እቲ ዜና ኣረዲኡ። ብሩንዲ ብኸቢድ ግህሰት ሰብኣዊን ደሞክራስያውን መሰላት እትኽሰስ ሃገር ኮይና፣ ኣብዚ ሕጂ እዋን ብዘይተዓዘብቲ ናይ ደገ ምርጫ ተካይድ ከም ዘላ ይፍለጥ። እዚ ከምዚ ኢሉ እንከሎ፣ ኣብ ኢትዮጵያ ብሰንኪ ምስግጋር ሃገራዊ ምርጫ ናይታ ሃገር ተፈጢሩ ዘሎ ፖለቲካዊ ቆይቂ ይቕጽል ከም ዘሎ እውን ተፈሊጡ። ኣብ መወዳእታ፣ እዞም ዝስዕቡ ኣብ ውሽጥን ወጻእን ሽወደን ዝመረጽናዮም ሓጸርቲ ዜናታትን መዘኻኸረታትን ብምሃብ ናይ ሎሚ መሰናድኦ ክንዛዝም ኢና። ኣብ ሽወደን ቁጽሪ ናይቶም ብኮቪድ-19 ዝተለኽፉ 31,523፣ ዝሞቱ ከኣ 3,831 ሰባት በጺሖም ከም ዘለዉ እውን ክፍለጥ ተኻኢሉ። ኣብ ብዙሓት ሃገራት ብሰንኪ ኮቪድ-19 ዝተፈጥረ እገዳ ምንቅስቓስ ዘስዓቦ ኣብ ቁጽጽር መወልዳን ብዝሰዓበ ምምዝባል ኣብ ኩለን ሃገራት ኣብ ዝመጽእ ዘሎ ዓመት መጀመርያ ወርሒ ብዙሓት ቆልዑ ክውለዱ ከም ዝኾኑ ጸብጻባት ኣረጋጊጾም። ኣብ ሃገረ ኢንዶኔዝያ ጥራይ ሕጻናት ኮሮና ብዝብል ስያመ ከባቢ 420,000 ቆልዑ ክውለዱ ትጽቢት ከም ዘሎ ሰበ ስልጣን ጥዕና እታ ሃገር ሓቢሮም። ኩሎም ተምሃሮ ኣብ ደቡብ ኮርያ ብሰንኪ ኮቪድ-19 ተቋሪጹ ዝጸንሐ ስሩዕ ትምህርቲ ከም ዝተመልሱን ረስኒ ነፍሲ ወከፍ ተምሃራይ እንዳተዓቀነ ምርመራ እንዳተገብረሎምን ናብ ማህደረ ትምህርቶም ተመሊሶም ኣለዉ ክብል ካብ ደቡብ ኮርያ ዝመጸ ዜና ኣረጋጊጹ። ደቡብ ኮርያ ሓንቲ ካብተን ንለበዳ ኣብ ምክልኻል ጽቡቕ ውጽኢት ዘመዝገበት ሃገር ምዃና ይንገር። ኣመሓዳሪ ዞባ ኒውዮርክ ኩነታት መነባብሮ ሰባት ብዘየገድስ ኣብ መጻኢ ዝወሃብ ክታበት ኣንጻር ኮሮና ቫይረስ ንኹሉ ብማዕረ ክኸውን ብምውሳን ንሪፑብሊካዊ መራሕ መንግስቲ እታ ሃገር ይብድሆ ከም ዘሎ ካብ ኒውዮርክ ዝተፈነወ ሓበሬታ ኣመልኪቱ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነትን ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ምሕጻብን ከምቲ ልሙድ ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልውና ርሕቀት ክንሕሉ ንላቦ። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛ ሓበሬታታት እናተጠቀምና ህይወትና ክንመርሕ ነዘኻኽር። ክቡራት ተኸታተልቲ መደብና፣ ኣልኮምፒስ ብዝተሳለጠ መንገዲ ንምክትታል ክዘኽእለኩም ኩልኹም ተጠቀምቲ ኣንድሮይድ ኣፕሊኬሽን ተዳልዩ ስለ ዘሎ ኣልኮምፒስ ትግርኛ ኢልኩም ኣብ ፕለይ ስቶር ብምውራድ ክትጥቀሙ ትኽእሉ ኢኹም። ወይ ከዓ ኣብ ዌብሳይትና ብምእታው ብቐጥታ ዝፍኖ ዘሎ ናይ ሬድዮ ፈነወን ከምኡ እውን ናይዚ ኣፕሊኬሽን ሊንክ ስለ ዘሎ ኣብኡ ጠዊቕኩም ክትረኽብዎ ትኽእሉ ኢኹም። ብተወሳኺ ኣብ ዩቲዩብ ዝርከብ ቻነልና ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። እዚ ድሕሪ ምባል፣ ጠቕላላ ሓበሬታን ናይ ዜና መሰናድኦናን በዚ ወዲእና ኣለና። ኣብ ዝመጽእ ዘሎ ዓርቢ ብተመሳሳሊ መደብ ስጋብ ንራኸብ ስለ ምክትታልኩም እንዳመስገንኩ በዚ ክፋነወኩም እየ። ንስለ ምክትታልኩም እንዳመስገንኩ ሰላም ደሓን ቀኒ።